ውድብ ሕቡራት ሃገራት ዝርከቦም ሓሙሽተ ዓለም ለኻውያን ውድባት ጾመ ረመዳን ቅድሚ ምእታዉ ግጭት ናይ ሱዳን ደው ክብል ጻውዒት ኣቕሪቦም። እዚ ንሓሙሽተ ዓለም ለኻውያን ኣህጉራውያንን ዞባውያንን ውድባት ዘጣመረ ጉጅለ ብሓሙስ ኣውጺእዎ ኣብ ዘሎ መግለጺ፣ ናብ ሱዳን ዝኣቱ ዘሎ ኣጽዋርን ተዋጋእትን ንእለቱ ደው ንኽብል፣ ካብ ግጭት ንምሕያብን ሰላማውያን ሰባት ንምክልኻልን ቅድሚ ጾመ ረመዳን ምእታዉ ዝተወሃሃደ ስጉምቲ ክውሰድ እዮም ጸዊዖም። እቲ ንሕብረት ኣፍሪቃ፣ ኢጋድ፣ ሊግ ሃገራት ዓረብ፣ ሕብረት ኤውሮጳን ውድብ ሕቡራት ሃገራትን ዘጣመረ ጉጅለ፣ እቶም ንተዋጋእቲ ጉጅለታት ከስምዑ ዝኽእሉ ኣካላት፣ ቀረብ ኣጽዋር፣ ተዋጋእትን ካልእን ደው ብምባል፣ ንሱዳን ካብቲ ዝቕጽልን ዝብትናን ዘሎ ግጭት ንምድሓን ኣበርክቶ ንምግባር ተረኦም ክጻወቱ ኣለዎም ኢሉ። እቲ ጉጅለ እቲ ግጭት እናዓረገ ብምኻዱ ዝተሰምዖ ዓብዪ ስክፍታ ብምግላጽ፣ ተወሳኺ ምንሃር ናይቲ ኩነታት፣ ከምኡውን ምጥቃም ኣዕናዊ ኣጽዋር ውግእ ብቕጽበት ደው ክብል እዩ ጸዊዑ ዘሎ። ሰላማውያን ሰባት ንጾር ናይቲ ኲናት ይስከምዎ ከም ዘለዉ እውን ኣጠንቂቑ። እቲ ኣብ ሚያዝያ 2023 መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝተወልዐ ሓደገኛ ኲናት ሓድሕድ ሳልሳይ ዓመቱ ክመልእ ተቓሪቡ እዩ ዘሎ። ከም ሳዕቤኑ ዓሰርታት ኣሽሓት ዝቑጸሩ ሰባት ክቕተሉ እንከለዉ፣ ገለ ትካላትን ናጻ ተንተንትን ግን እቲ ሓቀኛ ቁጽሪ ብኣማኢት ኣሽሓት ክኸውን ከም ዝኽእል እዮም ዝሕብሩ። እቲ ውድብ ሕቡራት ሃገራት ሓደ ካብ ዝበኣሱ ሰብኣዊ ቅልውላዋት ዓለምና ኢሉ ዝገለጾ ግጭት ሱዳን፣ ንልዕሊ 33 ሚልዮን ሰባት ኣብ ትጽቢት ሰብኣዊ ሓገዝ ከውድቖም እንከሎ፣ ልዕሊ 13.6 ሚልዮን ድማ ካብ መረበቶም ክመዛበሉ ኣገዲዱ እዩ። እቲ ብዓለም ለኻውያን፣ ኣህጉራውያንን ዞባውያንን ውድባት ዝተጣየሰ ጉጅለ፣ ብሕልፊ ኣብ ዞባ ኮርዶፋንን ኒል ኣልኣዝረግን ዝኸይድ ዘሎ ኩነታት ኣዝዩ ዘሰክፍ ምዃኑ ገሊጹ ኣሎ። መጥቃዕቲ ድሮናት ህዝቢ ብዝሒ ዝጥቀመለን ከባቢታት ምኽርዳን፣ ኣብ ሆስፒታላት፣ ኣብያተ ትምህርትን ማእከላት ረድኤትን ዝኣመሰለ መሰረተ ልምዓታት መጥቃዕትታት ይፍጸም ከም ዘሎ እውን ወሲኹ ኣብሪሁ ይርከብ። ወሲኹ እዚ ጉጅለ ኣብ ኣልፋሽር ዝተራእየ ዘሰቅቕ ኩነታትን ኣቐዲሙ ዝተዋህበ መጠንቀቕታ ሰማዒ ምስኣኑን ብምዝኽኻር፣ ድሕሪ ደጊም ሰላማውያን ሰባት ተሰከምቲ ናይቲ ኣደራዕ ክኾኑ የብሎምን ኢሉ። ሰላማውያን ሰባትን ሲቪላዊ መሰረተ ልምዓትን ከለላ ክረኽቡ ኣለዎም፣ ኣህጉራውን ሰብኣውን ሕጊ ክኽበር ኣለዎ፣ ውሑስ፣ ስሉጥን ዘይተዓናቐፍን ሰብኣዊ ሓገዝ ናብ ኩሎም ዘድልዮም ከባቢታት ክበጽሕ ኣለዎ ክብል እውን ምሕጽንታ ኣቕሪቡ እዩ ዝርከብ። ፕሬዚደንት ሃገረ ሶማል ሓሰን ሼክ ማሕሙድ ሽመን ዘይጠቐሰን ጎረባብቲ ሃገራት ኢሉ ዝጸውዐን እስራኤል ንሶማሊላንድ ከም ሃገር ኣፍልጦ ምሃባ ደጊፈን ኣለዋ ክብል ከሲሱ። እቲ ፕሬዚደንት ምስ ኣብ ለንደን ዝርከብ ብቋንቋ ዓረብኛ መደባቱ ዝዝርግሕ ኣሸርቅ ኣልኣውሳጥ ዝበሃል መርበብ ሓበሬታ ኣብ ዝገበሮ ቃለ መሕተት፣ እተን ሃገራት እስራኤል ንሶማሊላንድ ንዝሃበቶ ናይ ሃገር ኣፍልጦ ናብ ረብሐአን ንምውዓል ይጽዕራ ኣለዋ ክብል እዩ ከሲሱ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ክሱ ሽም ናይ ዝኾነት ጎረቤት ሃገር ዘይጠቐሰ ኮይኑ፣ ይኹን እምበር ገለ ኣብዚ ዞባ ዘለዋ ሃገራት፣ ማለት ጎረባብቲ ሃገራት፣ ነዚ ዕድል ተጠቂመን ንሓድነት ሶማልያን ዞባዊ ምርግጋእን ኣብ ሓደጋ ብምእታው ጸቢብን ሓጺርን ረብሓታተን ንምዕዋት ይጽዕራ ኣለዋ ኢሉ። ፕሬዚደንት ሶማል ሓሰን ሼክ ማሕሙድ ዋላ እውን ኣሽማት ጎረባብቲ ሃገራት ብሽም እንተዘይጠቐሰ፣ ኢትዮጵያ ምስቲ ምስ ሶማሊላንድ ዘለዋ ርክብ፣ ከምኡ ድማ ምስ ሶማል ዝሓለፈ እዋን ኣብ ዲፕሎማስያዊ ወጥሪ ኣትያ ምንባራ ብምዝኽኻር፣ ገለ ተንተንቲ ሓሰን ሼክ ማሕሙድ ዋላ እውን ሽም ኣየጥቀስ፣ ዘረብኡ ናብ ኢትዮጵያ ዘነጻጸረ እዮም ዝብሉ ዘለዉ። እቲ ዝኾነት ሃገር ክጠቅስ ኣይደልን እየ ዝበለ ፕሬዚደንት ሶማል ሓሰን ሼክ ማሕሙድ፣ እስራኤል ንሶማሊላንድ ከም ሃገር ኣፍልጦ ምሃባ፣ እዘን ጎረባብቲ ሃገራት ነዚ ኣፍልጦ ውሱን ጥቕምታት ከም ዝህበን ገይረን ይርእይኦ ኣለዋ እዩ ኢሉ። ከም ዝዝከር፣ እስራኤል ነታ ሶማልያ ኣካል ግዝኣተይ እያ እትብላን ንዝኾነ ንዓኣ ዝወሃብ ኣፍልጦ ድማ እትቃወማን ሶማሊላንድ፣ ኣብ ዝሓለፈ ወርሒ ታሕሳስ ከም ሃገር ኣፍልጦ ድሕሪ ምሃባ፣ ብዙሓት ሃገራትን ትካላትን ንሶማልያ ዘለወን ደገፍ ገሊጸን እየን። ይኹን እምበር፣ ጎረባብቲ ሶማል ካብ ዝኾና ኢትዮጵያን ኬንያን ግን ክሳብ ሕጂ እስራኤል ንሶማሊላንድ ከም ሃገር ኣፍልጦ ምሃባ ዝኾነ ናይ ተቃውሞ ወይ ደገፍ መግለጺ ኣይወጸን። ኢትዮጵያ ከም ዝዝከር ቅድሚ 2 ዓመት ምስ ሶማሊላንድ ምስ ባሕሪ ብዝተሓሓዝ ናይ ምርድዳእ ሰነድ ፈሪማ ነይራ እያ። ፕሬዚደንት ሶማል ሓሰን ሼክ ማሕሙድ ግዝኣታዊ ሓድነት ሃገሩ ክስገር ዘይግብኦ ቀይሕ መስመር እዩ ኢሉ ኣጠንቂቑ ዘሎ ኮይኑ፣ መንግስቱ ልኡላውነት ሶማልያ ንምሕላው ዝተፈላለየ ፖሊሲታት ይጥቀም ከም ዘሎ እውን ገሊጹ። ሶማሊላንድ ንልዕሊ ሰለስተ ዓሰርታት ዓመታት ናጻ ኮይና እኳ እንተጸንሐት፣ ብጀካ እስራኤል ክሳብ ሕጂ ከም ሃገር ኣፍልጦ ዝሃበታ ሃገር የላን። ኣብ ርእሰ ከተማ ክልል ትግራይ መቐለ ሓሙስ ምሸት ከቢድ ምፍንጃር ከም ዝተሰምዐ ተገሊጹ። እቲ ምፍንጃር ኣብ ከባቢ ካምፓስ ማሕበራዊ ስነ ፍልጠት ዩኒቨርሲቲ መቐለ ዝተሰምዐ ኮይኑ፣ ሰበ ስልጣን እቲ ክልል ሂቦሞ ኣብ ዘለዉ ሓበሬታ ድማ በቲ ምፍንጃር ዝወረደ ጉድኣት ከምኡ ድማ ዝዓነወ ንብረት ከም ዘየለ ሓቢሮም ኣለዉ። ቤት ጽሕፈት ሰላምን ጸጥታን መቐለ ብዛዕባ እዚ ምፍንጃር ኣመልኪቱ ንናይ ውሽጢ ዓዲ ሬድዮ ሂብዎ ኣብ ዘሎ መግለጺ፣ እቲ ምፍንጃር ሰዓት 9:30 ናይ ምሸት ከም ዘጋጠመ ክገልጽ እንከሎ፣ ኣብ ላዕለዋይ ኣፍ ደገ ናይቲ ናይ ንግዲ ካምፓስ ናይ ዩኒቨርሲቲ መቐለ ከም ዘጋጠመ እውን ሓቢሩ። እቲ ፍጻመ ከኣ ብፍላጥ ፍርሒ ንምፍጣር ተባሂሉ ዝተገብረዮ ድሕሪ ምባል፣ ነበርቲ ክረጋግኡ ተማሕጺኑ፣ ነቲ ተግባር ናይ ግብረ ሽበራ ተግባር እዩ ክብል እውን ገሊጽዎ ኣሎ። ኣብ ከባቢ ናይቲ ምፍንጃር ዝተሰምዓሉ ከባቢታት ዝቕመጡ ነበርቲ መቐለ ኣብ ዝሃብዎ መግለጺ ድማ፣ ከቢድ ምፍንጃር ከም ዝሰምዑን ስንባደ ከም ዝፈጠረሎምን ክሕብሩ እንከለዉ፣ ኣብ መጀመርታ ድማ ገለ መጥቃዕቲ መሲልዎም እኳ እንተነበረ፣ ድሒሮም ግን ዝተፈንጀረ ቦምባ ምዃኑ ከም ዝሰምዑ እዮም ገሊጾም ዘለዉ። ፖሊስን ኣባላት ጸጥታን እታ ከተማ ነዚ ፍጻመ ብዝምልከት ድሮ መርመራ ጀሚሮም ምህላዎም እውን ብወገን ሰበ ስልጣን እታ ከተማ ዝወጸ ሓበሬታ የረድእ። ኣብ መንጎ ዞባውያን ሓይልታት ስዑዲ ዓረብን ሕቡራት ኢማራት ዓረብን ዘሎ ንሕንሕ ኣብ ዝሓለፈ ወርሒ ኣብ የመን ጉልባቡ ድሕሪ ምቕልዑ፣ ናብ ሃገራት ቀይሕ ባሕሪ፣ ሊብያን ቀርኒ ኣፍሪቃን ብሓፈሻ ልሒሙ ምዕባለታት ይኽሰት ከም ዘሎ ተገሊጹ። ኣብ ሱዳን ከምኡ ድማ ኣብ የመን ዝተፈላለየ ኣረኣእያ ዘለወን ሕቡራት ኢማራት ዓረብን ስዑዲ ዓረብን ኣብ ዞባ ቀይሕ ባሕሪ ብፍላይ ድማ ኣብ ቀርኒ ኣፍሪቃ ዘለወን ጽልዋ ንምዕባይ ምንቅስቓሳት ይገብራ ዘለዋ ኮይነን፣ ስዑዲ ዓረብ ድማ ብንጥፈት ትሰርሓሉ ምህላዋ ተገሊጹ ኣሎ። በዚ ኸኣ ስዑዲ ዓረብ ምስ ኤርትራ ከምኡ ድማ ምስ ኢትዮጵያ ርክባት ንምግባር ትጽዕር ከም ዘላን፣ ድሮ እውን ናብ ኤርትራ ትማሊ ምክትል ሚኒስተር ወጻኢ ጉዳያታ ሰዲዳ ዝርርብ ከም ዝገበረት እዩ ዝፍለጥ። ብጀካዚ ግብጺ ኣብ መንጎ ስዑዲ ዓረብን ኤርትራን ዘሎ ርክባት ክዓምቑን ኤርትራ ኣብ ደንበ ናይቲ ስዑዲ ዓረብን ግብጽን ዘለውኦ ኣብ ኲናት ሱዳን ዝተፈለየ መርገጺ ዝሓዘ ንሰራዊት ሱዳን ዝድግፍ ጉጅለ ሃገራት ንኽትህሉ ይሰርሑ ምህላዎምን ኤርትራ እውን ምስ ስዑዲ ዓረብ ዘለዋ ርክባት ንምሕያል ቅርብቲ ምህላዋን ተገሊጹ ኣሎ። ኣብቲ ትማሊ ዝተገብረ ርክባት እውን ሎሚ ወጺኡ ኣብ ዘሎ መግለጺ ክልቲኦም ወገናት ኣብቲ ቅልጡፍ ምዕባለ ዝረኣዮ ዘሎ ዞባ ቀርኒ ኣፍሪቃ መዳውብቲ ቀይሕ ባሕሪ ዝኾና ሃገራት ሰላምን ምርግጋእን ብዛዕባ ምርግጋእ ዝምልከት ዓሚቕ ዘተ ድሕሪ ምክያድ ኣብ መንጎ ኤርትራን ስዑዲ ዓረብን ኣብ ፖለቲካዊ፣ ቁጠባዊ፣ ጸጥታዊ፣ ባህላውን ማሕበራውን መዳያት ኣቐዲሙ ዝተበጽሐ ስምምዓት ንምብርባርን ኣብ ግብሪ ንምውዓልን ኣብ ምርድዳእ ከም ዝበጽሑ ተሓቢሩ ኣሎ። ከም ዝዝከር ኣብ ዝሓለፈ ወርሒ ታሕሳስ ፕሬዚደንት ኢሳያስ ናብ ስዑዲ ዓረብ ምብጻሕ ገይሩሉ ኣብ ዝነበረ እዋን ወራሲ ዓራት ንግስነት ስዑዲ ዓረብ ልኡል መሐመድ ቢን ሰልማን ብዛዕባቶም ዘልዓልዎም ጉዳያት ዓሚቕ ልዝብ ንምክያድ ሓደ ጉጅለ ልኡኽ ናብ ኤርትራ ክሰድድ ምዃኑ ኣብቲ ሽዑ ወጺኡ ዝነበረ ናይ ኤርትራ መግለጺ ተሓቢሩ ነይሩ እዩ። እዚ ሕጂ ተገይሩ ዘሎ ዑደት ናይ ምክትል ሚኒስተር ወጻኢ ጉዳያት ንግስነት ስዑዲ ዓረብ ናብ ኤርትራ፣ ዞባታት ቀይሕ ባሕርን ቀርኒ ኣፍሪቃን ኣብ ተለዋዋጢ ሓደገኛ ፖለቲካውን ዲፕሎማስያውን መድረኽ በጺሑ ከም ዘሎ ዘንጸባርቕ ምዃኑ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።